ፊልምና ትጅምር ኣብ ገምገም ባሕሪ ብዙሓት መንእሰያት ኮይኖም ብሓንሳብ ኩዕሾ ክጻወቱ ከለዉ ርኢናዩ። ኣብ መንጎቶም ኩዕሾ ዝጻወቱ ዝነበሩ መንእሰያት ድማ ቫዮላን ጀስቲንን ዝበሃሉ ክልተ ፍቑራት ኣለዉ። ቫዮላ ሓድሽ ነገር ምፍታንን ኩዕሾ ምጽዋትን ብጣዕሚ ትፈቱ ጓል እያ። ኣብቲ ጸወተኦም ድማ ብዙሕ ጎል ስለ ዘእተወት ኣፍቃሪኣ ጀስቲን ናብኣ መጺኡ ንኽሕጉሳ ኢሉ ንስኺ ካብ ደቂ ክላሰይ ከማን ኩዕሾ ብጣዕሚ ክትኽእል ኢሉ ይነግራ። ቫዮላ ድማ ብዘረብኡ ተሓጒሳ ክስዕሞ ኹላ ንሪኣ። ንጽባሒቱ ንግሆ ቫዮላን ደቂ ክላሳን ኮይነን ኩዕሾ ንኽጻወታ ናብ ሜዳአን ዋላ እኳ እንተኸዳ እንተኾነ ግን ኣወዳት ናቶም ሜዳ ስለ ዝለማመድሉ ዝነበሩ ፍርቆም ናብ ናይ ኣዋልድ ሜዳ መጺኦም ክጻወቱ ከለዉ ንሪኦም። ቫዮላ ኸኣ ነዚ ምስ ረኣየት እንታይ ይኸውን ከም ዘሎ ንመሓዙታ ትሓትን እሞ ሓንቲ ካብተን መሓዙታ ናይዚ ቤት ትምህርቲ ዳይሬክተር ኣዋልድ ድሕሪ ሕጂ ኩዕሾ ክጻወታ ከም ዘይብለንን እቲ ሜዳአን ድማ ነወዳት ክጻወትሉ ከም ዝሃቦም ዘርኢ ሓድሽ ዜና ተንብበላ። ቫዮላ ኸኣ በዚ ብጣዕሚ ሓሪቓ ናብ ኣሰልጣኒአን ከይዳ እንታይ ይኸውን ከም ዘሎ ትሓቶ። ኣሰልጣኒአን ከኣ እዞም ናይ ኣወዳት ጋንታ ኣብዛ ዓመት እዚኣ ምስ ከባድ ቤት ትምህርቲ ግጥም ስለ ዘለዎም ኩሎም ኣወዳት ጽቡቕ ጌሮም ክለማመዱ ኣለዎም ኢሉ ንናይ ኣዋልድ ኩዕሾ እግሪ ጋንታ ከም ዘቋርጽ ከም ዝገበሩ ይነግራ። ቫዮላ ነዚ ምስ ሰምዐት እዚ ነገር እዚ ፍትሓዊ ከም ዘይኮነን ኣዋልድ ኣብ ኩዕሾ እግሪ ክእለት ከም ዘለወን እንተደልዩ ኸማን ምስ ኣወዳት ከጋጥመን ከም ዝኽእል ትሕብሮ። እዚ እሞ ዘይከውን እዩ። ኣዋልድ ኣብ ሓይልን ኣብ ጉያን ድኹማት ስለ ዝኾና ምስ ኣወዳት ክጋጠማ ምፍቃድ ጊዜ ምብኻን ኢሉ ይምልሰላ። ነዚ ዘረበአን ዝሰምዑ ናይ ኣወዳት ጋንታ ድማ ናብአን መጺኦም እቲ ዝዛረብኦ ዝነበራ ስቕ ኢሎም ይሰምዕወን። ሓደ ካብቶም ናይ ኣወዳት ጋንታ ድማ ንቫዮላ ዓርካ ጀስቲን እዩ ነይሩ። ጀስቲን ናይዛ ጋንታ ካፒተን ክኸውን ከሎ ኣሰልጣኒኦም ከኣ ብጣዕሚ እዩ ዝፈትዎ። በዚ ምኽንያት ድማ ኣሰልጣኒኦም ንጀስቲን ኣብዚ እዘን ኣዋልድ ዝብልኦ ዘለዋ እንታይ ሓሳብ ኣለካ ኢሉ ምስ ሓተቶ ጀስቲን ኣዋልድ ድኹማት ከም ዝኾናን ምስኦም ክጋጠማ ከም ዘይብለንን ይዛረብ። ቫዮላ ዘረባ ናይ ዓርካ ምስ ሰምዐት ብዘረብኡ ብጣዕሚ ሓሪቓ ትማለ ግን ካብ ኩሎም ደቂ ጋንታይ ንስኺ ትኽእል ምሽልካኒ ነርካ ትብሎ። ጀስቲን ኣብዚ ግዜ እዚ ኣብ መንጎ ኣፍቃሪቱን ኣብ መንጎ ደቂ ጋንትኡን ተቐርቂሩ ኣብ መወዳእትኡ ግን ከምኡ ይበልክኹን ኢሉ ኣብ ቅድሚ ኣፍቃሪቱ ይሕሱ። ቫዮላ ድማ እቲ ተኣምኖ ዝነበረት ኣፍቃሪኣ ኣብ ቅድሚኣ ክሕሱ ከሎ ምስ ረኣየቶ ብተግባሩን ብሓሶቱን ብጣዕሚ ሓሪቓ ኣብኡ ኾላ ድሕሪ ሕጂ ኣፍቃሪቱ ከም ዘይኮነት ክትነግሮ ኾላን ንኹሎም ገዲፋቶም ክትከይድ ኮላን ንሪኣ። ብድሕሪ እዚ ቫዮላ ናብ ገዝኦም እንዳኣተወት ኮላ ሓንቲ ሞኒካ ትበሃል ጓል ብድሕሪታ ትመጽእ እሞ እቲ ንቫዮላ ማንታ ሓዋ ሰባስቲያን መሲላታ ዓዊላ ንምንታይ ዘይደወልካለይ እንዳበለት ክትቋየቕ ትጅምር። ቫዮላ ነዚ ሰሚዓ ንድሕሪታ ምስ ጠመተት ሞኒካ ሰባስቲያን ከም ዘይኮነ ተረዲእዋ ብጣዕሚ ትስንብድ። ንቫዮላ ኸኣ ምስ ሰባስቲያን ሓዋ ብጣዕሚ ከም ትመሳሰልን ሕጂ ኸማን ትቋየቋ ዝነበረት ሓዋ ሰባስቲያን መሲልዋ ከም ዝኾነ ትነግራ። ብድሕሪኡ ኸኣ ንሓዊ ክንተረኺብክዮ ንኽድውለለይ ንገርዮ ኢላታ ገዲፋታ ትኸይድ። ብድሕሪ ዚ ቫዮላ ናብ ገዛኣ ምስ ኣተወት ኣዲኣ ሓንቲ ጽብቕቲ ክዳን ሒዛ ትጸንሓ እሞ ኣብዚ ቀረባ መዓልታት ሓደ መደብ ኣዳልያ ከም ዘላን ናብቲ መደብ ከኣ ነዛ ክዳን ጌራታ ከም ትኸይድ ትነግራ። ቫዮላ ግን ከምዚ ዓይነት ክዳውንቲ ምግባር ደስ ስለ ዘይብላ ነዲኣ ናብቲ መደብ ከም ዘይትኸይድን ሕጂ ኸኣ ኣብ ቤት ትምህርቲ ኩዕሾ ክትጻወት ስለ ዘይተፈቕደላ ሓሪቓ ከም ዘላ ነጊራታ ናብ ናይ ሓዋ ክፍሊ ትኸይድ። ኣብ ናይ ሓዋ ክፍሊ እቲ ማንታ ሓዋ ዝኾነ ሰባስቲያን ክዳውንቱ ክጥርንፍ ከሎ ንሪኦ። ቫዮላ ነዝሪኣ ናበይ ይኸይድ ከም ዘሎ ትሓቶ። ንሱ ኸኣ ናቱ ናይ ባንዲ ግሩፕ ኣብ ለንደን ኮንሰርት ስለ ዘለዎም ንስኦም ኮይኑ ናብ ለንደን ከም ዝኸይድ ይነግራ። ቫዮላ ግን ትምህርትኻ ክንታይ ኢኻ ክትገብሮ ኢላ ትሓቶ እሞ ንሱ ግን ብዛዕባ ትምህርቲ ብዙሕ ስለ ዘይግደስ ዝነበረ እንተኽኢልኪ ክሳብ ዝምለስ ሸፍንለይ ኢሉዋ በቲ መስኮት ክዳውንቱ ደርቢዩ ቀልጢፉ ይኸይድ። ኣብዚ ግዜ እዚ ኣዲኣ ናብቲ ክፍሊ መጽያ ነታ ንቫዮላ ሓሲባታ ዝነበረት ክዳን ንሳ ጌራታ ክትከይድ ከም ዝሓሰበትን ተጸበቐላ እንተኾይና ድማ ንቫዮላ ትሓታ። ቫዮላ ግን ብዛዕባ ኩዕሾ እንታይ ክትገብር ከም ዘለዋ ትሓስብ ስለ ዝነበረት ነዲኣ ከምዚ ዓይነት ናይ ኣዋልድ ሕቶ ሕጂ ኣይትሕተትኒ ኢላ ትምልሰላ።
ኣዲኣ ኸኣ ብመልስሕ ሓሪቓ ሓደ ኣፊቱ ከም ሓዊ ክወድዳ ዘይትኾን ኢላታ ካብቲ ክፍሊ ትወፅእ። ኣብዚ ግዜ እዚ ቫዮላ ኣብ ጥቓኣ ናይ ሓዋ ስእሊ ትረክብ እሞ ገጻ ምስትያት እንዳረኣየት ንሳን ሓዋን ብጣዕሚ ከም ዝመሳሰሉ ተስተውዕል። በዚ ድማ ሓደ ሓድሽ ሓሳብ መጺላ ናብ መሓዙታ ትኸይድ። ምስ መሓዙታ ኮይና ድማ ናብ ሓደ ፖል ዝበሃል ወዲ ትኸይድ እሞ መልክዓ ወዲ ከምስላ ከም ትደሊ ትነግሮ። ንሱ ድማ ነዚ ምስ ሰምዐ ማራ እንዳሰንበደ እንታይ ኮንኪ ከም ዝተሓስብ ዘለኺ ኢሉ ይሓታ። ቫዮላ ድማ ኣብቲ ትመሃረሉ ዝነበረት ቤት ትምህርቲ ኣዋልድ ኩዕሾ ክጻወታ ከም ዘይብለን ዝገልጽ ሕጊ ስለ ዝወፀ ሕጂ ንሓዋ መሲላ ናብ ቤት ትምህርቲ ክትኣቱ እሞ ምስቶም ኣብቲ ቤት ትምህርቲ ዘለዉ ኩዕሾ ዝጻወቱ ጋንታ ኮይና ነቶም ናይ ቀደም ቤት ትምህርታ ክትስዕሮም ከም ዝደለየት ትነግሮ። መጀመርታ ፖል ነዚ ሓሳብ እዚ ምስ ሰምዐ ከም ዘይከውን ዋላ እኳ እንተነገራ፣ ብድሕሪኡ ግን ቫዮላ ሓዋ ሰባስቲያን ናብ ቤት ትምህርቲ ክሳብ ሕጂ ስለ ዘይከደ ወላ ሓደ ሰብ መልክዑ ይፈልጦን እዩ። ስለዚ ንዓይ ወድን ተምሲልካኒ ሰባስቲያን ይኽመስሎም ኢላ ትነግሮ። ፖል ድማ ብሓሳባት ተሰማሚዑ ዝተፈላለየ ናይ ወዳት ጸጉሪ ስታይል ክፍትን ከሎን ኣብ መወዳእትኡ ድማ ልክዕ ናይ ሓዋ ዝመስል ፌክ ጸጉሪ ይገብረላ። ከምኡ እውን ሓደ ናይ ወዳት ባህሪ ከለማምዳ ከሎን መሓዙታ ኸኣ ንጽባሒቱ ናብ ቤት ትምህርቲ ክትከይድ ኮላ ከመይ ጌራ ናይ ወዲ ክዳውንታ ክትገብር ከም ዘለዋ ክምህርኣ ከለዋ ንሪኤን። ብድሕሪ እዚ ቫዮላ ናይ ሓዋ ክዳውንቲ ሒዛ ካብ ገዛኣ እንዳወፅት ኮላ ኣዲኣ ኣብ ኣፍ ደገ ጸኒሓ ናበይ ትኸይድ ከም ዘላ ተሓታ። ቫዮላ ድማ ናብ ናይ ኣቦኣ ገዛ ትኸይድ ከም ዘላን ኣብኡ ኮይና ድማ ካብ ሞኒካ ናይ ኣዋልድ ነገራት ማለት ሜካፕ ከመይ ጌርካ ከም ዝግበር ከም ትመሃር ትነግራ። ኣዲኣ ኸኣ ነዚ ምስ ሰምዐት ኣብ መወዳእትኡ ቫዮላ ናይ ጓል ባህሪ ክተርኢ ስለ ዝጀመረት ተሓጒሳ ናብ ናይ ኣቦኣ ገዛ ንክትከይድ ትፈቕደላ። ካብዚ ዘረብአን ድማ ንቫዮላ ኣቦኣን ኣዲኣን ከም ዝተፈላለዩ ንርዳእ። ንጽባሒቱ ንግሆ ቫዮላ ናይ ሓዋ ዲቢዛ ጌራ ናብቲ ሓዋ ነዚ ዓመት ክመሃረሉ ኢሉ ዝኣተወ ኢላይራ ዝበሃል ቤት ትምህርቲ ትኸይድ። ልክዕ ናብቲ ቤት ትምህርቲ ምስ በጽሐት ግን ጓል ምዃነይ እንተፈለጡ ኸይላ ናብቲ ቤት ትምህርቲ ንምእታው ትፈርሕ። ፖል ድማ ምስኣ ስለ ዝነበረ ነዚ መደብ እዚ ክትገብርዮ ብዙሕ ነገራት ስለ ዘዳለኺ ሕጂ ክትኣትውለኪ ኢሉ የተባብዓ። ቫዮላ እውን ዘረብኡ ሰሚዓ ናብቲ ቤት ትምህርቲ ክትኣቱ ኸላ ንሪኣ። እንተኾነ ግን ኩሉ ሰብ ናብኣ ይጥምት ስለ ዝነበረ እንታይ ኮይኖም እዮም ኩሎም ዝጥምትኑ ዘለዉ ኢላ እንዳተገረመት ናብቲ ናይ ኣወዳት መደቀሲ ተኣቱ እሞ ኩሎም ኣወዳት ዘይከምቲ ዝለመደቶ ክርብሹን ክጻወቱ ከለዉ ንሪኣ እንዳጎየት ናብ ክፍላ ተኣቱ። ናብ ክፍላ ምስ ኣተወት 3 ኣወዳት ኣብኡ ይጸንሕዋ። ሓደ ካብቶም ኣወዳት ዱኮሪሰን ኮይኑ ንቫዮላ ምስቶም 2 ምስኡ ዝነበሩ ኣወዳት ይላልያ። ቫዮላ ድማ ስማ ሰባስቲያን ከም ዝኾነ ንሰለስቲኦም ትነግሮም። ንሳቶም ከዓ ብኹነታታ ተገሪሞም ስለ ዝነበሩ ክንደይ ድዩ ዕድመኻ ኢሎም ይሓትዋ። ቫዮላ ናይ ወዲ ባህሪ ኸመይ ከም ዝኾነ ስለ ዘይትፈልጦ ቀጥታ ዕድሚኣ ነጊራ ክንዲ ትምልሰሎም። ቅድሚ ሕጂ ኣብ 2 ክፍሊ ተሪፋ ስለ ዝነበረት ብዕድሚኣ ዓባይ ከም ዝኾነት ጥራይ ትነግሮም። ቫዮላ ብዝተኸኣላ መጠን ድምፃ ናይ ኣወዳት ከተምስሎ ትፍትን ኣላ። እንተኾነ ግን ናብ ዓራታ ኺዳ ቦርሳኣ ምስ ተቐመጠቶ ካብ ቦርሳኣ ታምፖን ይወድቕ። በዓል ዱክ ድማ ነዚ ምስ ረኣዩ ክጥርጥሩ ይጅምሩ እሞ ቫዮላ ኸኣ ጓል ምዃና ንኸይፈልጡ መታን ነዚ ትጥቀመሉ ኣፍንጫኣ ደም ክትወፅእ ኮላ ከም ዝኾነ ትነግሮም። ንሳቶም ድማ ኣሚኖማ ከመይ ጌርካ ከም ዝተገብር እንዳበሉ እንዳሰሓቑ ክላገጹላ ከለዉ ንሪኦም። ብድሕሪዚ ኩላቶም ስፖርት ይወፁ እሞ ኣሰልጣኒኦም ሕጂ ኩዕሶ ከም ዝጻወቱን ክጻወቱ ከለዉ ኸኣ ካልኣይ ማልያ ስለ ዘይብሎም እቶም ሓደ ጋንታ ማሊኦም ከውፅኡ ከም ዘለዎም ይነግሮም። ቫዮላ ነዚ ምስ ሰምዐት ናብቲ ኣሰልጣኒ ቀሪባ ናይ ቆርቦት ካንሰር ስለ ዘለዋ ግድን ማልያ ክትገብር ከም ዘለዋ ትነግሮ። እታ ኣሰልጣኒ ኸኣ ዋላ እኳ እንተዘይኣመና ከምኡ ክትገብር ይፈቕድላ። ኩዕሾ ተጻዊቶም ድሕሪ ምውድኦም ኩላቶም ሻወር ንኽወስዱ ናብ ሽቓቕ ይኣቱ እሞ እንተኾነ ግን ቫዮላ ምስኦም ኮይና ሻወር ክትገብር ስለ ዘይትኽእል እንታይ ክትገብር ከም ዘለዋ እንዳሓሰበት ኮላ ሃንደበት እቲ ኣሰልጣኒኦም ዳይሬክተር ይደልያ ከም ዘሎ ተዛሪቡ ይጽውዓ። ቫዮላ ድማ ነዚ ኣጋጣሚ ተጠቂማ ካብቲ ሽቓቕ ጎያ ትወፅእ። ብድሕሪዚ ናብቲ ናይ ዳይሬክተር ኦፊስ ከይዳ ንዳይሬክተር እንዳተጸበየቶ ኹላ ምናልባት ጓል ምዃና ጠርጢሮም ከይኮኑ እሞ
ምስ ናይ ሰባስቲያን ሓዋ ስእላ መሳሲሎም ከይፈልጥዋ መታን ንናይ ሰባስቲያን ሓዋ ፋይል ንኽትረኽቦ ክደሊ ኾላ ንሪኣ እንዳደለይት ኮላ ግን እቲ ዳይሬክተር ስለ ዝመፀ ቀልጢፋ ነቲ ኸፊታቶ ዝነበረት ተሰሓቢ ተዓትዎ። እቲ ዳይሬክተር ግን ናብቲ ክፍሊ ኣትዩ ዘይከምቲ ዝፈርሐቶ ናብዚ ቤት ትምህርቲ ሓዳሽ ስለ ዝኣተወት ነዚ ቤት ትምህርቲ ፈትያቶ ዶ ኣይፈተወቶን ክሓታ ይጅምር። ንሳ ኸኣ ከም ዝፈተወቶ ምስ ነገረቶ እቲ ዳይሬክተር ንሱ ብንእሽትኡ ኸሎ ሓንቲ ጊዜ ጥራይ ቤት ትምህርቲ ከም ዝቐየረን ምስ ቀየረ ግን ብዙሕ ፀገማት ከም ዘጋጠሞ እንዳተዛረበ ንሳ ነኸምዚ ዓይነት ፀገማት ከመይ ጌራ ክትፈትሖ ከም ዘለዋ ከረዳኣ ኸሎ ንሪኦ። እቲ ዳይሬክተር ዘረብኡ ምስ ወደአ ቫዮላ ካብቲ ኦፊስ እንዳወፀት ኮላ ምስ ሓንቲ ናይቲ ቤት ትምህርቲ ህብብቲ ትበሃል ጓል ተጋጭያ መጻሕፍታ ተውድቐላ። ቫዮላ ነዚ ምስ ረኣየት ተንበርኪኻ ነቲ ዘውደቐትላ መጻሕፍቲ ተልዕለላ እሞ ኣብኡ ኾላ ድማ ነታ ጓል ጫማኣ ብጣዕሚ ጽቡቕ ከም ዝኾነ ትነግራ። ቫዮላ ዘይፈለጠቶ ነገር እንተሃልዩ ግን እዛ ጓል ናይዚ ቤት ትምህርቲ ህብብትን ኩሎም ኣወዳት ዝፈትውዋን ኦሊቪያ ከም ዝኾነት እዩ ነይሩ። ኦሊቪያ ብወገና ቫዮላ ጫማኣ ጽቡቕ ከም ዝኾነ ምስ ነገረታ በዚ ተሓጒሳ ምስኣ ምዕላላ ትቕጽል። ቫዮላ ግን ናይ ጓል ባህሪኣ ኸተርኢ ስለ ዝጀመረት መጽሓፍታ ስለ ዘውደቐትላ የቕሬታ ኢላታ ካብቲ ቦታ ቀልጢፋ ትኸይድ። መግቢ ዝበልዕሉ ሰዓት ምስ ኣኸለ ቫዮላ መግባ ሒዛ ምስ በዓል ዱክ ኮፍ ክትብል ትመጽእ። ምስኦም ኮፍ ኢላ ግን እንታይ ኢላ ከም ትዕልሎም ስለ ዘይትረድኣ ዓንተቦይ ኩዕሾ ክጻወቱ ኸለዉ ከም ዝወደቐትን ብጣዕሚ ከም ዝተሃስየትን እንዳተዛረበት ዕላል ክትፈጥር ትፍትን። እንተኾነ ግን ኣወዳት ኣብ ኩዕሾ ምውዳቕ ከም ቀሊል ስለ ዝሓስብዎ እንታይ እዩ ዝዛረብ ዘሎ ኢሎም ተገሪሞም ይጥምትዋ። ቫዮላ ዘይካውን ዕላል ከም ዘምጽአት ተረዲእዋ ቀልጢፋ ሓፍተይ ንጀስቲን ዓርክያ ኮኒራ ኢላ ተነግሮም። ኣብዚ ጊዜ እዚ ኩላቶም እንዳሰሓቑ ኩሉ ጊዜ ምስ ናይ ጀስቲን ቤት ትምህርቲ ክጋጠሙ ኸለዉ ከም ዝስዕርዎምን ሓደ መዓልቲ ኸማን ዱክ ብዙሕ ጎል ብምእታው ክሳብ ዝበኪ ገይርዎ ከም ዝነበረ ይዛረብ። ከምዚ ኢሎም እንዳዕለሉ ኸለዉ ድማ ኦሊቪያ ናብቲ ቦታ ትመጽእ እሞ ክሳብ ሕጂ ትፈትዋ ኣለኻ ምሽ እንዳበሉ ክላገጽሉ ይጅምሩ። ቫዮላ ነዚ ምስ ሰምዐት ብዛዕባ ምንታይ ኢኹም ትዛረቡ ዘለኹም ኢላ ተሓቶም። ክልቲኦም ከኣ ዱክ ካብ ቀደም ንኦሊቪያ ከም ዝፈትዋን እንተኾነ ግን ንሱ እንዳፈተዋ ምስ ካልእ ወዲ ፍቕሪ ጀሚራ ከም ዝነበረትን ይኹን እምበር ኣብዚ ሕጂ ጊዜ ትወዲ ናብ ኮሌጅ ስለ ዝኸደ ምስኡ ከም ዝተፈላለየትን ይነግርዋ። ቫዮላ ድማ ነዚ ምስ ሰምዐት እዛ ጓል ተዓንተ ቦይ ዝተላለየታ ከም ዝኾነት ተረዲእዋ እቶም ኣወዳት ብዛዕባ ኦሊቪያ ዝብልዎ ዝነበሩ ነገራት ስቒላ ትሰምዖም። ኣብዚ ጊዜ እዚ ድማ እቲ ናይቲ ቤት ትምህርቲ ንፉዕ ተመሃራይ ዝበሃል መልካም ናብ ኦሊቪያ መጺኡ ምስኣ ኮፍ ኢሉ ክዛረባ ይፍትን። ይኹን እምበር ኦሊቪያ ስለ ዘይትፈትዎ ብዙሕ ኣይተዛረበቶን። በቲ ሓደ ወገን ድማ በዓል ዱክ ብዛዕባ ኦሊቪያ ምዝራቦም ስለ ዝቐጸሉ ቫዮላ ዘረብኦም ኣቋሪጻቶም። ኦሊቪያ ኣብዚ ሕጂ ጊዜ እዚ ልባ ተሴራ ከም ዘላን ክትሪኣ ኹለኻ ኸማን ሕጉስቲ ከም ዘይትመስልን ንበዓል ዱክ ከተረድኦም ትፍትን። ይኹን እምበር ቫዮላ ትዛረቦ ዝነበረት ዘረባ ስለ ዝሰልችዎም ገዲፎማ ይኸዱ። ኣጋምሸት ምስ ኮነ ቫዮላ ሻወር ክትገብር ትኸይድ እሞ ወላ ሓደ ሰብ ከም ዘየለ ምስ ረኣየት ተሓጒሳ ሻወር ክትገብር እንዳተዳለወት ኮላ ሃንደበት መልከም ናብቲ ቦታ መጺኡ የሰንብዳ። ቫዮላ ኸኣ ምስ መልከም እንዳተዛረበት ኮላ ዱክ ናብቲ ቦታ መጺኡ ንመልከም ብሽጎማንኡ ገይሩ ይሃርሞ። ብድሕሪ እዚ ድማ ቫዮላ ክልተ ሰባት ስለ ዝመጹ ሕጂ ሻወር ክትገብር ስለ ዘይትኽእል ገዲፋቶም ትኸይድ። ብድሕሪ እዚ ንቫዮላ ደቂ ጋንታኣ ኩዕሾ ክጻወቱ ኸለዉ ንሪኦም። ኩዕሾ እንዳተጻወቱ ኸለዉ ግን ብጣዕሚ ስለ ዝተሃሳሰዩ ዝነበሩ ኩሎም እቶም ንቫዮላ ደቂ ጋንታኣ ተሃስዮም ኮፍ ይብሉ እሞ ኣሰልጣኒኦም ንቫዮላ ንኽትኣቱ ይነግራ። ይኹን እምበር ቫዮላ ቬሎ ዝመስል ክዳን ጌራ ስለ ዝነበረት ኩዕሾ ንምጽዋት ክኸብዳ ኸሎን ኣብ መወዳእትኡ ነታ ኩዕሾ ሒዛታ ድማ ናብ ጎል ገጻ እንዳጎየየት ኮላ እቲ ቦርቴለ ጀስቲን ከም ዝኾነን ናብኣ እንዳረኣየ ይስሐቕ ከም ዘሎን ሪኣ ሰንቢዳ ትወድቕ። ኣብዚ ጊዜ እዚ ኸኣ ደቂ ጋንታኣ ማይ ይደፍኡላ እሞ ካብቲ ደቂሳቶ ዝነበረት ናይ ብሓቂ ማይ ስለ ዝተደፍአላ ባህሪራ ትትስእ። ለካ እዚ ኹሉ ትሪኦ ዝነበረት ሕልሚ እዩ ነይሩ። ይኹን እምበር እቶም ደቂ ክላሳ ማይ ተደፊኢላ ክትውጭጭ ኮላ ስለ ዝሰምዕዋ ሓፍ ኣቢሎም ኣልዒሎም ምስቶም ኩዕሾ ዘይክእሉ ዝበሃሉ ኣወዳት ይሕውስዋ እሞ ሓደ ካብቶም ከምኡ ዝገብር ዝነበረ ወዲ ድማ
ነቶም ኣብቲ ቤት ትምህርቲ ኩዕሾ ዘይክእሉ ዝበሃሉ ኣወዳት ከም መቕጻዕቲ ክዳውንቶም ንኸውፅኡ ይእዝዞም። እቶም ኩዕሾ ዘይክእሉ ተባሂሎም ዝተፈልዩ ኣወዳት ድማ ፈሪሖም ክዳውንቶም ከውፅኡ ከለዉ ቫዮላ ግን ክዳውንታ ከተውፅእ ስለ ዘይትኽእል ብታሕቲ ሓሊፋ ነታ ናይ ሓዊ ኣላርም ትውልዓ። በዚ ድማ ኣብ ልዕሊ ኩሎም ማይ ክፈስስ ይጅምር እሞ ኩላቶም ሓዊ ዝጀመረ መሲልዎም ምስ ሃደሙ ቫዮላ ነዚ ዓድል ተጠቂማ ካብቲ ቦታ ተሃድም። ንጽባሒት ንግሆ ቫዮላ ናብ ፖል ትድውል እሞ ኣብዚ ቤት ትምህርቲ ፈጺሙ ስለ ዘይጠዓማ ከምዚ ኢላ ክትቅጽል ከም ዘይትኽእል ትነግሮ። ንሱ ኸኣ እንታይ እዩ ትጸገም ኢሉ ምስ ሓተታ ቫዮላ ኩሎም ከም ወላ ሓንቲ ዘይክእል ሰብ ገይሮም እዮም ዝርኡን ኢላ ትምልሰሉ። ፖል ነዚ ምስ ሰምዐ እንታይ ክገብር ከም ዘለዎ ተረዲእዎ ንሱ ሓንቲ ሓሳብ ከም ዘላቶ ተዛሪቡ ናብኡ ንኽትመጽእ ይነግራ። ኣጋምሸት ምስ ኮነ ቫዮላ በዓል ዱክ ናብ ዝነብሮ ቤት መግቢ ትኸይድ እሞ ምስ ሰለስቲኦም ኮፍ ክትብል ዋላ እኳ እንተፈተነት ንሳቶም ግን ዕላላ ደስ ስለ ዘይበሎም ኮፍ ከብልዋ ኣይደለዩን። ኣብዚ ግዜ እዚ ድማ ፖል ንሓንቲ ካብተን ንቫዮላ መሓዙታ ናብ ቫዮላ ንኽትከይድ ምልክት ይገብረላ እሞ ንሳ ኸኣ ናብ ቫዮላ ኸይዳ ብጣዕሚ ከም ተፍቅሮን እንታይ ኮይኑ ከም ዘይደወለላ እንዳሓተተቶን ከምቲ ዝተማኸርዎ ክትገብር ትጅምር። ብድሕሪኡ ድማ እታ ናይ መጀመርታ መሓዛኣ ምስ ከደት እታ ካልእቲ መሓዛኣ ኸኣ ናብኣ ትመጽእ እሞ ከምዛ ቫዮላ ብዙሓት ኣዋልድ ከም ዝፈትወኣ ከተምስል መታን ኣብ ቅድሚ በዓል ዱክ ክትንእዳ ኾላ ንርኢ። እንተኾነ ግን እዚ ኩሉ ዝገብርዎ ዘለዉ ምስ ፖል ተማኺሮም ንቫዮላ ብዙሓት ኣዋልድ ከም ዝፈትወኣ ንኸምስሉ እዩ ነይሩ። እታ ዝሓሰብዋ ሓሳብ ድሮ ክትሰርሕ ጀሚራ ድማ በዓል ዱክ ኣብ ኮፍ መበሊኦም ኮይኖም በቲ ቫዮላ ትገብሮ ዝነበረት ክግረሙ ከለውን ከመይ ጌረኔን ዘን ኩለን ኣዋልድ ንሰባስቲያን ዝፈትውኦ እንዳበሉ ድማ ነንሕድሕዶም ክዘራረቡ ከለዉ ንሪኦም። እንዳተዘራረቡ ከለዉ ድማ ሞኒካ ብጥቕኦም ትሓልፍ እሞ ሓደ ካብቶም ንዱክ ኣዕርኽቱ ምስ ሞኒካ ክላለይ ይፍትን። ሞኒካ ግን ንሰባስቲያን ደልያ ሲኢናቶ ሓሪቓ ስለ ዝነበረት ንኸይዛረባ ኸማን ተጠንቅቖ እሞ ንዱክ ከኣ ሰባስቲያን ርእይዎ እንተኾይኑ ትሓቶ። ዱክ ነዚ ምስ ሰምዐ ሎማዓንቲ ጥራይ 3 ኣዋልድ ንሰባስቲያን ደልየን ስለ ዝመጻ በዚ ነገር እዚ እንዳተገረመ ሰባስቲያን ኣብቲ ንህለክ ኢሉ ናብ ቫዮላ የመልክተላ። ሞኒካ ድማ ምስ ረኣየታ ናይ ብሓቂ ሰባስቲያን መሲልዋ እንታይ ኮንካ ክድውለልካ ከለኹ ዘይተቐበልካን እንዳበለት ናብ ቫዮላ ገጻ ክትመጽእ ትጅምር። ቫዮላ ግን ሞኒካ ገጻ እንተሪኣታ መን ምዃና ቐልጢፋ ክትፈልጣ ስለ ትኽእል ገጻ እንዳኸወለት ድሕሪ ሕጂ ክትረኽባ ከም ዘይትደልን ከማን ተፈላሊና ኢና እንዳበለት ከተሕረቓ ትፍትን። ሞኒካ ድማ ነዚ ምስ ሰምዐት ብዘረባ ብጣዕሚ ሓሪቓ እንዳጎየየት ካብቲ ቤት መግቢ ትወፅእ። ነዚ ነገር እዚ ዝረኣዩ በዓል ዱክ ንቫዮላ ኸጣቕዑላ ከለውን ብኸመይ እዞም ኩለን ኣዋልድ ይፈትዋኻ እንዳበሉ ድማ ንስኦም ኮፍ ክትብል ይፈቕዱላ። ንጽባሒቱ ቫዮላ ናብቲ ቤት ትምህርቲ ክትመጽእ ኮላን ኩሎም እቶም ሰባት ድማ እቲ ትማሊ ዘጋጠመ ነገር ስለ ዝፈለጡ ከጣቕዑላ ከለውን ክሳብ ሓደ ናብኣ መጺኦም ከመይ ገይሮም ምስ ጓል ክዘራረቡ ከም ዘለዎም ምኽሪ ክሓትዋ ይጅምሩ። ብድሕሪ እዚ ኩላቶም ናብ ክላስ ምስ ኣተዉ እታ መምህር ንኹሎም ግሩፕ ኣሳይመንት ትቦም ምስ መን ኮይኖም ከም ዝሰርሕዎ ንኽፈልጡ ድማ ናይ ኩሎም ስም ኣብ ነንእሽተይ ወረቐት ዝሓዘ ተምርጾም እሞ ብዕድል ምስ መን ከም ዝበጽሖም ሪኦም ምስኡ ንኽኾኑ ትነግሮም። በዚ ድማ ዱክ ምስ ሓንቲ ንፍዕቲ ተመሃሪት ክበጽሖ ከሎ ቫዮላ ግን ምስ ኦሊቪያ ይበጽሓ። ዱክ ድማ ነዚ ምስ ረኣየ ነቲ ዓድል ክጥቀመላ ስለ ዝደለየ ንቫዮላ ናብ ኦሊቪያ ኸይድኪ ግሩፕ ኣሳይመንት ክትሰርሑ ከለኺ ብዛዕባይ ጽቡቕ ነገራት ጥራይ ኣዕልላ ኢሉ ይነግሮ። ቫዮላ ድማ ዘረብኡ ሰሚዓ ናብ ኦሊቪያ ትኸይድ እሞ ብሓንሳብ ኮይነን ነቲ ዝተዋሃበን ኣሳይመንት እንዳሰርሓ ከለዋ ክልቲኤን ጽቡቕ ክረዳድኣ ይጅምራ። ድሮ ድማ ኦሊቪያ ቫዮላ ወዲ መሲላታ ክትፈትዋ ጀሚራ ይመስለኒ ስቒላ ክጥምታ ኾላ ንሪኣ። በዚ ነገር እዚ ኸኣ እቲ ምስአን ኮፍ ኢሉ ዝነበረ ንኦሊቪያ ዘፍቅራ መልከም ደስ ከም ዘይበሎ ንሪኦ። ክላስ ድሕሪ ምውድኦም ኩሎም ናብ ደገ እንዳውፁ ከለዉ ዱክ ናብ ቫዮላ ይመጽእ እሞ ብዛዕባይ እንታይ ኢልካ ነጊርካያ ኢሉ ይሓቶ። ቫዮላ ግን ድሮ ሎማዓንቲ ስለ ዝላለዩ ዘለዉ ክሳብ ጽቡቕ ገይሮም ዝፋለጡ ንኽጽበ ትነግሮ። ዱክ ከኣ ከመዓርኩ ስለ ዝሓሰቦ ኣብዛ ነገር እዚኣ እንተሓጊዝካኒ ኣነ ድማ ኣብ ኩዕሾ ኣብ ኩሉ ነገር ክሕግዘከየ ይብሎ። ቫዮላ ድማ ኩዕሾ ክትክእል ስለ ትደሊ ዝነበረት
بحسابو تسمامع كابزا معلت زي أجميروم دما ቫዮላን ዱክን በሓንሳብ ኮይኖም ክዕሾ ክለማመዱ ከለውን ብድሕሪኡ ናብ ክላስ ቫዮላ ናብ ኦሊቪያ ኸይዳ ብዛዕባ ዱክ ጽቡቕ ከተዕልላ ኾላን እንተኾነ ግን ኦሊቪያ ንቫዮላ ብጣዕሚ ስለ ዝፈተወታ እቲ ብዛዕባ ዱክ ትዛረባ ዝነበረት ብዙሕ ከም ዘይተገደሰትሉ ንሪኣ። በቲ ሓደ ወገን ዱክ ንቫዮላ ኩዕሾ ጽቡቕ ገይሩ ኸላምዳ ኸሎን ቫዮላ ኸኣ ቅድሚ ሕጂ እውን ንእሽተይ ክእለት ስለ ዝነበራ ኩዕሾ ልክዕ ከም ወዳት ጽቡቕ ጌራ ክትጻወት ትጅምር። በዚ ድማ ኩላቶም ደቂ ጋንታ ክፈትውዋ ኸለውን ምስ ኩሎም ኣዕሩኽ ክትከውን ኮላን ንሪኣ። እንተኾነ ግን ኣብዚ ግዜ እዚ ዝበዝሐ ጊዜኣ ምስ ዱክ ስለ ተሕልፎ ዝነበረት ከይተረድኣ ንዱክ ክትፈትዎ ትጅምር። ንጽባሒቱ ኩሎም ብሓንሳብ ኮይኖም ኩዕሾ እንዳተጻወቱ ኸለዉ ሃንደበት ንቫዮላ ብኩዕሾ ገይሮም ይሃርምዋ እሞ ኩላቶም ሰለስተ ሃርመት ዘሐማ መሲልዎም ስቕኢሎም ከጥምትዋ ምስ ጀመሩ ቫዮላ ዘኪራቶ ብጣዕሚ ከም ዘሕማ ዓዊላ እንዳተዛረበት ከተምስል ትጅምር። በቲ ሓደ ወገን እቲ ንኦሊቪያ ብጣዕሚ ዝፈትዋ መልከም ኣብ ዓራቱ ኾይኑ ከመይ ጌራ ኦሊቪያ ብሓንሳብ ንሰባስቲያን ፈትያቶ እንዳበለ ስቕኢሉ ክሓስብ ከሎን ኣብ መወዳእትኡ ድማ ንኽልቲኦም ንኸፈላለዮም መታን ንሰባስቲያን ጽቡቕ ገይሩ ንኽከታተሎ ይውስን። ቫዮላ ኸኣ ኣብ ቤት ትምህርቲ ኮፍ ኢላ ኾላ ሰባስቲያን ይድውለላ እሞ ብዛዕባ ናቱ ቤት ትምህርቲ እንታይ ትገብር ከም ዘላ ንኸሓታ ኢሉ ከም ዝደወለላ ይነግራ። ቫዮላ ድማ ትምህርቱ ትሽፍነሉ ከም ዘላን እንተኾነ ግን ስድራ ቤቶም ክፈልጡ ስለ ዝኽእሉ ቀልጢፍካ ክትመጽእ ኣለካ ኢላ ትነግሮ። ንሱ ድማ ብሓሳባ ተሰማሚዑ ከምኡውን ኣብቲ ዝኸዶ ኮንሰርት ከም ዝደረፈን ሰባት ንደርፉ ከም ዝፈተውዋን ይነግራ። ንሳ ኸኣ ምስ መጸነታ ደርፊ ከም ዘስማዓን ሕጂ ግን ኣብ ቤት ትምህርቲ ከም ዘላ ነጊራቶ ነታ ሞባይል ተዓጽዋ። ብድሕሪ ዚ ቫዮላ ናብ ላባላቶሪ ኣትያ ምስ ኦሊቪያ ከተዕልል ኮላ ንሪኣ። ዱክ ድማ ኣብ ጎኖም ኮይኑ ብዛዕባኡ ንኽትነግራ ብምልክት ገይሩ የረድኣ። ቫዮላ ኸኣ ነዚ ምስ ረኣየት ንኦሊቪያ ንምንታይ ምስ ዱክ ንምውፃእ ዘይተሓስቢ ኢላ ተመኽራ። ኦሊቪያ ግን ዋላ እኳ ዱክ መልክዐኛ እንተኾነ ንዓይ ክቐርበኒ ዝደሊ ግን ንጥቕሙ ኢሉ ጥራይ እዩ ዝመስለኒ። ንስኻ ግን ክሳብ ሕጂ እንታይ ኮንካ ንፍቕሪ ዘይሓተትካኒ ተገሪመ እየ ዘለኹ። ምኽንያቱ መብዛሕቲኦም ዝቐርቡኒ ኣወዳት ንፍቕሪ ኢሎም እዮም ዝቐርቡኒ ነይሮም ኢላ ትሓቶ። ቫዮላ ኸኣ እንዳሰሓቐት ኣነ ንዓኹሞ ፈጺመ ንፍቕሪ ይሓተክኒ ምኽንያቱ ኣነ ከም ሓፍተየ ዝርኤኪ ትብላ። ኣብኣ ኾላ ድማ ወስኻ ኣቢላ ዱክ ግን ጥዑይ ሰብ ስለ ዝኾነ ንምንታይ ንሓንቲ መዓልቲ ዋላ ምስኡ ወፂኺ ጠባዩ ዘይትርእዮ ኢላ ተማኽራ። ኦሊቪያ ነዚ ምስ ሰምዐት ብዘረባኣ ተገሪማ እንታይ ከም ትምልሰላ ጠፊእዋ ስለ ዝነበረ ብሓሳባ ትሰማማዕ። ትምህርቲ ድሕሪ ምውድኦም ቫዮላ ናብ ዱክ ትኸይድ እሞ ንኦሊቪያ ምስኡ ንኽትወፅእ ከም ዘማኸረታን ንሳ እውን ከም ዝተሰማምዐትን ይነግሮ። ዱክ ግን ከመይ ገይሩ ንጓል ክዛረባ ከም ዘለዎ ስለ ዘይፈልጥ ንቫዮላ ከመይ ገይረኸ ክዛረባ ኢሉ ምኽሪ ንኽትቦ ይሓታ። ቫዮላ ድማ ሓደ ሓሳብ መጺላ ኣነ ከም ጓል ክኸውን ንስኻ ድማ ከም ወዲ ኾንካ ተዛረበኒ ትብሎ። ዱክ ነዚ ሓሳብ ዝዋላ እኳ እንተዘይፈተዎ ኣማራፂ ስለ ዘይብሉ ግን ምስ ቫዮላ ክዘራረብ ይጅምር። ቫዮላ ኸኣ እቲ ናይ ብሓቂ ድምፃ ጌራ ስለ ትዛረብዎ ዝነበረት ዱክ ብድምፃ ተገሪሙ ከመይ ጌርካ ማዕርኽ እንደዚ ናይ ጓል ኣምሲልካዮ ኢሉ ይሓታ። ቫዮላ ኸኣ ኩሉ ግዜ ንሓፍቱ ክትዛረብ ኮላ ስለ ዝሰምዓ ብኸምኡ ከም ዝኸኣለቶ ትነግሮ። እንዳተዘራረቡ ከለዉ ድማ ሳሬት ካብ ትሕቲ ዓራቶም ትወፅእ እሞ ክልቲኦም ነጢሮም ናብቲ ዓራት ደይቦም ክውጭጩ ይጅምሩ። እታ ሳሬት ካብቲ ክፍሊ ምስ ወፀት ድማ ዱክ ናብ ቫዮላ ኸይዱ ድሕሪ ሕጂ ነዚ ትዛረበሉ ዝነበርካ ናይ ጓል ድምፂ ፈጺምካ ይትጠቀመሉ ይብሎ። ኣብዚ ግዜ እዚ ንቫዮላ ኣዲኣ ናይ ድምፂ ሜሴጅ ናብ ናይ ሰባስቲያን ሞባይል ትሰድድ እሞ ቫዮላ ነቲ ሜሴጅ ምስ ከፈተቶ ጽባሕ ኣብ ሓደ ቦታ ፌስቲቫል ተዳልዩ ከም ዘሎን ናብኡ ኸኣ ንሱን ሓፍቱን ቀልጢፎም ንኽመፁ ዝሕብር ኮይኑ ይጸንሕ። ዱክ ነዚ ምስ ሰምዐ ንሱ እውን ምስ ኣዲኡ ኮይኑ ናብቲ ፌስቲቫል ክኸይድ ሓሲቡ ስለ ዝነበረ ጽባሕ ብሓንሳብ ኮይንና ክንከይድ ኢና ኢሉ ንቫዮላ ይነግራ። ቫዮላ ግን ኣዲኣ ንሰባስቲያን እውን ክመጽእ ስለ ዝነገረቶ ሓዋ ኣብዛ ዓዲ ከምዘየለ ከይፍለጥ መታን ናብቲ ፌስቲቫል ክትከይድ ኣይደለየትን። ንጽባሒቱ ቫዮላ ምስ ዱክን ኣዕርኽቱን ኮይና ናብቲ ፌስቲቫል ክትከይድ ኮላ ንሪኣ። ልክዕ ናብቲ ፌስቲቫል ምስ ኣተዉ ድማ ኦሊቪያ ናብኦም መጺያ
ናይ ምስዓዓም ውድድር ኣዳልያ ከም ዘላን ናብኡ መጺኦም ክወዳደሩ ከም ዝኽእሉን ትነግሮም። ኣብዚ ግዜ እዚ ሞኒካ እውን ናብዚ ፌስቲቫል መጺኣ ስለ ዝነበረት ቫዮላ ብርሑቕ ንሞኒካ ትሪኣ እሞ ቀልጢፋ ናብ ሽቓቕ ኣትያ ክዳውንታ ቀይራ ከም ጓል ኮይና ናብ ደገ ትወፅእ። ብድሕሪኡ ድማ ናብ ኣዴኣ ኸይዳ ናብዚ ፌስቲቫል ከም ዝመጸት ትነግራ። ኣዴኣ ግን ክሳብ ሕጂ ሰባስቲያን ስለ ዘይመጸ በዚ ሓሪቓ ሓዊ ኸኸበሎ ኢላ ትሓታ። ቫዮላ ድማ ናብዚ ፌስቲቫል መጺኡ እንተኾይኑ ክደልዮስከ ኢላታ ገዲፋታ ትኸይድ። ብድሕሪ ዚ ቫዮላ ኣብቲ ፌስቲቫል እንዳተዛወረት ኮላ ሃንደበት ምስ ዱክ ትጋጮ። ዱክ ከዓ ገጻ ምስ ረኣዮ ቅድሚ ሕጂ ይፈልጠከ ይመስለኒ ኢሉ እንዳተዛረባ ኸሎ ቫዮላ ገዲፋቶ ትኸይድ። ክዳና ኸትቅይር እንዳኸደት ኮላ ኸዓ ነቲ ናይ ቀደም ዓርካ ጀስቲን ኣብ መገዲ ትረኽቦ እሞ ጀስቲን ናብኣ ቐሪቡ ብዙሕ ግዜ ከም ዝደወለላን ምፍልላዮም ከም ዘይተቐበሎን ይነግራ። ንሳ ግን ሓንሳብ ተፈላሊና ኢና ድሕሪ ሕጂ ኣነ ንስኻን ዘራኸብ የብልናን ኢላቶ ገዲፋቶ ትኸይድ። ብድሕሪ ዚ ቫዮላ ክዳውንታ ናብ ናይ ወዲ ቀይራ ካብቲ ዝቐይረትሉ እንዳወፀት ኮላ ሞኒካ ብርሑቕ ሪኣታ ሰባስቲያን መሲልዋ እንዳጎየት ናብኣ ገጻ ክትመጽእ ትጅምር። ቫዮላ ድማ ነዚ ምስ ረኣየት ነቶም መሓዙታ ሞኒካ ከም ዝመጸት ነጊራቶም ናብቲ ክዳና ዝቐይረትሉ ኣትያ ናብ ናይ ጓል ክዳና ክትቅይር ትጅምር። ሞኒካ ኸዓ ደድሕሪኣ ክትስዕብ ዋላ እኳ እንተፈተነት እንተኾነ ግን በዓል ፖል ስለ ዝኸልከልዋ ወላ ሓንቲ ክትገብር ኣይከኣለትን። ብድሕሪ እዚ ቫዮላ ናብ ናይ ጓል ክዳና ቀይራ ናብቲ ናይ ምስዓም ውድድር ትኸይድ። ኣብኡ ኸዓ ዱክ ንኦሊቪያ ክስዕማ ኢሉ እንዳተዳለወ ኸሎ ቫዮላ ሃንደበት ናብቲ መድረኽ ወፂያ ናይ ዱክ ካልአይቱ ንሳ ከም ዝኾነት ተዛሪባ ንኦሊቪያ ካብቲ መድረኽ ከም ተወርድ ትገብራ። ብድሕሪ እዚ ድማ ዱክን ቫዮላን ኮፍ ኢሎም ክሰዓዓሙ ይጅምሩ። ኣብ መንጎ ግን ጀስቲን ናብኡ መጺኡ ቋርጾም እሞ ንዱክ ቫዮላ ኣፍቃሪቱ ከም ዝኾነት ተዛሪቡ እንታይ ኮይኑ ይስዕማ ከም ዘሎ ይሓቶ። ኣብዚ ግዜ እዚ ቫዮላ ሕጂ ኣፍቃሪቱ ከም ዘይኮነት ምስ ተዛረበት ዱክ ቫዮላ ንሰባስቲያን ሓፍቲ ከም ዝኾነት ተረዲእዎ ንጀስቲን ምሳይ ክትወዳደር እንተደሊኻ ኣብ ኩዕሾ ንወዳደር እሞ እቲ ዝሰዓረ ሰብ ድሌቱ ይገብር ይብሎ። ጀስቲን ድማ ኣብ መጀመርታ ብሓሳቡ ተሰማሚዑ ካብቲ ቦታ ክኸይድ ዋላ እኳ እንተጀመረ ብድሕሪኡ ግን ሓሳቡ ቀይሩ ንዱክ ብካሶቱ ገይሩ ይሃርሞ። በዚ ድማ ክልቲኦም ክበኣሱ ይጅምሩ። ቫዮላ ኸዓ ኣብ ልዕሊ ጀስቲን ተሰቒላ ንኽልቲኦም ንኸተተዓርቖም ክትፍትን ኮላ ንሪኣ። ኣብዚ ግዜ እዚ ንቫዮላ ኣዲኣ ናብቲ ቦታ ትመጽእ እሞ ነቶም ዝበኣሱ ዝነበሩ ንኸቋርጹ ነጊራቶም ብተግባሮም ብጣዕሚ ስለ ዝሓረቐት ንኹሎም ካብቲ ቦታ ትሰጎም። ኣጋ ምሸት ምስ ኮነ ቫዮላ ንሰባስቲያን መሲላ ናብቲ ትድቅሰሉ ክፍሊ ተኣቱ። ዱክ ከዓ ቫዮላ ከም ዝመጸት ምስ ረኣየ ኣብ ጥቓኣ ኮፍ ኢሉ ሎማዓንቲ ንሓፍቱ ከም ዝሰዓማን ስለ ዝሰዓማ ድማ ምስቲ ናይ ቀደም ኣፍቃርያ ከም ዝተባእሰን ይነግሮ። ነዚ ዝበለሉ ምኽንያት ድማ ቫዮላ ሰባስቲያን ስለ ዝመሰለቶ ምናልባት ከምኡ ስለ ዝገበረ ሰባስቲያን ሕማቕ ከይስምዖ ኢሉ እዩ ነይሩ። ቫዮላ ግን ንዱክ ክትፈትዎ ስለ ዝጀመረት ምስ ቫዮላ ዝገበሮ ነገር ከም ዘየሕርቆን ከማን ንሱን ቫዮላን ፍቑራት ክኾኑ ከም ዝኽእሉ ልዕሊ ኦሊቪያ ከማን ምስ ቫዮላ ፍቑራት ምዃን ከም ዘጸብቐሉ ይነግሮ። ዱክ ነዚ ዘረባ ምስ ሰምዐ ከም ዝሓስበሉ ነጊርዎ ኣብ ዓራቱ ይድቅስ። ቫዮላ ግን ዱክ እንታይ ይሓስብ ከም ዝነበረ ክትፈልጥ ስለ ዝደለየት ንኦሊቪያ ዶ ወይስ ንቫዮላ ብዘይ ክዳን ንመን ክትርኢ ምደለኻ ኢላ ትሓቶ። ዱክ ግን ከምኡ ዓይነት ሰብ ስለ ዘይኮነ ብሕቶኣ እንዳተገረመ ንሱ ምስ ሓንቲ ጓል ፍቕሪ እንተጀሚሩ ንሰውነታ ኢሉ ጥራይ ከም ዘይቀርባን ፍቕራዊ ህይወት ንዕኡ ብጣዕሚ ኣገዳሲ ከም ዝኾነ ይነግራ። ቫዮላ ነዚ ምስ ሰምዐት ብናይ ዱክ መልሲ እንዳተገረመት ዱክ ሕማቕ ሰብ ከም ዘይኮነ ይርዳኣ። ዱክ ድማ ነቲ ሕቶኣ ድሕሪ ምምላሱ እዚ ሎማዓንቲ ምሸት ዝተዛረረብናዮ ነገር ግን ንዝኾነ ሰብ ከይትዛረብ ኢሉ የጠንቅቖ። ንጽባሒቱ ዱክን ቫዮላን ከም ልማዶም ኩዕሾ ክለማመዱ ከለዉ ንሪኦም። ቫዮላ ድማ ኣብዚ ግዜ እዚ ንዱክ እንዳፈተወታ እያ ትመጽእ ዘላ። ክሳብ ብሓንሳብ ኮይኖም ስፖርት ክሰርሑ ከለዉ ቫዮላ ሰቒላያ ንዱክ ትጥምቶ። ዱክ ግን ክሳብ ሕጂ ንኦሊቪያ ስለ ዝፈትዋ ኩሉ ሓሳቡ ብዛዕባ ኦሊቪያ ኮይኑ እንታይ ክገብር ከም ዘለዎ ንቫዮላ ይሓታ። ቫዮላ እውን ምስ ኦሊቪያ ክዛረበሉ ዝኽእል ሓደ ነገራት ንዱክ እንዳመሃረቱ ኮላ በቲ ሓደ ወገን ኦሊቪያ ምስ መሓዛኣ ኮይና ንሰባስቲያን ብጣዕሚ ከም ዝፈተወቶን እንተኾነ ግን ንሱ ክፈትዋ ከም ዘይከኣለን ትነግራ።
መሓዛኣ ድማ ነዚ ምስ ሰምዐት ንምንታይ እሞ ብዕርኽቱ ጌርክ ዘይተቕንዮ ኢላ ተማኽራ። ኦሊቪያ ነዚ ምስ ሰምዐት ነታ ሓሳብ ስለ ዝፈተወታ ብቕልጡፍ ናብ ዱክ ከይዳ ክትዛረቡ ትጅምር። ቫዮላ ኸዓ ነዚ ምስ ረኣየት ኣብዚ ሕጂ ግዜ ንዱክ ስለ ትፈትዎ ናብ ዱክ ብናይ ቫዮላ ቁጥሪ ሞባይል ደው ኢላ በቲ ናይ ጓል ድምፃ ጌራ ክራኸቡ ከም ዝሓሰበትን መዓስ ከም ዝጥዕሞን ትሓቶ። እንተኾነ ግን ዱክ ኣብዚ ግዜ እዚ ምስ ኦሊቪያ ይዛረብ ስለ ዝነበረ ብዛዕባ ቫዮላ ትብሎ ዝነበረት ነገር ብዙሕ ኣይትገደሰሉን። ኣብ መወዳእትኡ ድማ ሎማዓንቲ ምሸት ምስ ኦሊቪያ ንኽራኸብ ተቋፂሩ ናብ ቫዮላ ይምለስ። ንቫዮላ ኸዓ እንዳተሓጐሰ ሎማዓንቲ ምሸት ምስ ኦሊቪያ ከም ዝራኸብን ሕጂ ሓደ ነገራት ከምህሮ ከም ዝኾነን ይነግሮ። እንተኾነ ግን ቫዮላ ሞባይል ደው ኢላትሉ ክሰምዓ ስለ ዘይከኣለ በዚ ብጣዕሚ ሓሪቓ ገሪፋቱ ትኸይድ። ደድሕሪ ኦሊቪያ ሲዒባ ድማ እቲ ዝበለቶ ነገር ሕማቕ ከም ዝኾነን ምስ ዱክ ክትቋፀር ከም ዘይትኽእል ትነግራ። ኦሊቪያ ድሮ ቫዮላ ክትቀንእ ዝጀመረት መሲልዋ ዱክ ጥዑይ ሰብ ስለ ዝኾነ ምስኡ ክወፅእ እንተደለኹ እንታይ ፀገም ኣለዎ ዲ እንዳበለት ንቫዮላ መሊሳ ኸተቕንኣ ትፍትን። ቫዮላ ኸዓ ካብ መጀመርትኡ እውን ምስኡ ንኽትወፅእ ዝነገረታ ነሳ ስለ ዝነበረት ትብሎ ጠፊእዋ ስቕ ክትብል ኮላ ንሪኣ። ኦሊቪያ ግን ነዚ ኩሉ ነገር ትገብሮ ዝነበረት ንቫዮላ ንኽተቕንኣ ኢላያ እምበር ነይራ ንዱክ ናይ ብሓቂ ስለ ዝፈተወቶ ይኮነን። በዚ ድማ ምስ ዱክ ኣብ ዝራኸብሉ ግዜ ቫዮላ ምስኦም ክትከውን ስለ ዝደለየት ንምንታይ ምስኡ ንስኮንካ ንሳና ዘይተመሲላ ሓሳብ ተምፀሉ። ቫዮላ ድማ ኣማራፂ ስለ ዘይብላ በዚ ሓሳብ እዚ ትሰማማዕ። ኣጋምሸት ምስ ኮነ ዱክን ኦሊቪያን ተራኺቦም ኮፍ ኢሎም ከለዉ ንሪኦም። እንተኾነ ግን ዱክ እንታይ ኢሉ ከም ዘዕልላ ስለ ዘይፈልጥ ካብ ዝራኸቡ ወላ ሓንቲ ይዕለሉን። ኣብ መወዳእትኡ ድማ ዱክ ከም ዕላል ንክኾኖ ኢሉ ፎርማጆ ትፈትው ዶ ኢሉ ንኦሊቪያ ይሓታ። ኦሊቪያ ግን እንታይ እዩ ዝብል ዘሎ በዝመስል ገጽ ንዱክ ትጥምቶ። ኣብዚ ግዜ እዚ ቫዮላ ምስ ኡነስ ኮይና ናብቲ ቦታ ትመጽእ እሞ ኦሊቪያ ንቫዮላ ስለ ዝረኣየታ ክትሕጎስ ኮላ ዱክ ድማ ዓርኩ ስለ ዝመፀ ክሕግዘኒ ኢሉ ክሕጎስ ከሎ ንሪኦ። እንተኾነ ግን ቫዮላ ንዱክን ኦሊቪያን ብሓንሳብ ሪኣቶም ስምዒታ ክትቆፃፀሮ ስለ ዘይከኣለት ብዙሕ ከይጸንሐት ካብቲ ቦታ ትኸይድ። ኦሊቪያ ድማ ደድሕሪ ቫዮላ ተሲኣ ትኸይድ። በይኑ ዝተረፈ ዱክ ድማ ኦሊቪያ እንተኾይና ከም ዝኸደት እንዳሓስበ ከሎ ኢኑሳ ኣብ ጥቕኡ ኮይና ደስ ዘይብል ነገር ክትዛረብ ትጅምር እሞ ዱክ እውን ገዲፍዋ ይኸይድ። ብድሕሪ እዚ ፊልምና ናብ ሳባስቲያን ይወስደና እሞ ሳባስቲያን ኣብ ለንደን ዝነበሮ ኮንሰርት ስለ ዝወድአ ናብ ገዝኡ ክምለስ ከሎን ይመለስ ከም ዘሎ ድማ ብናይ ድምፂ ሜሴጅ ገይሩ ንቫዮላ ክነግራ ከሎ ንሪኦ። በቲ ሓደ ወገን ድማ ኦሊቪያን ሙኒክን ካልኦት መሓዙተንን ኮይነን ናብቲ ንቫዮላ ኣዲኣ ዘዳለወቶ መደብ ንኽኸዳ ሜካፕ እንዳገበራ ከለዋ ቫዮላ ናብቲ ገዛ ተኣቱ እሞ ኣብ ጥቓ ኦሊቪያ ኮፍ ኢላ ብሕርቃን ክጥምታ ኮላ ንሪኣ። ከምኡ እውን ኦሊቪያ ንእሽተይ መግቢ ትበልዕ ስለ ዝነበረት ቫዮላ ነቲ ኣብ ጥቓኣ ዝነበረ ስጋ ልዒላ እንዳበልዐት ክትላገፅላ ኮላ ንሪኣ። ይኹን እምበር እተን ኣብ ጥቓኣ ዝነበራ ኣዋልድ ቫዮላ ብዙሕ ክትበልዕ ኮላ ርኢናኣ በዚ ተገሪመን ስለ ዝነበራ ኣዲኣ ናብኣ መፅያ ከም ጓል ክትበልዕ ከም ዘለዋ ትነግራ። ቫዮላ ግን በቲ ኦሊቪያ ዝገበረቶ ነገር ሓሪቓን ቀኒኣን ስለ ዝነበረት ንኦሊቪያን ትሕረቕ ክዋይላ ከምኡ ጌራ ምብላዓ ትቕፅል። ኣብዚ ግዜ እዚ ኦሊቪያ ናብ ሽቓቕ ትኸይድ እሞ ቫዮላ ኸኣ ነዚ ምስ ረኣየት ደድሕሪኣ ሲዒባ ናብቲ ሽቓቕ ትኸይድ። ኦሊቪያ ድማ ንቫዮላ ምስ ረኣየታ ብቐዳማይ ኣብቲ ናይ ምስዕዓም ውድድር ምስ ዱክ ትሰዓዓም ከም ዝነበረት ዘኪራ ሰላም ክትብላ ትፍትን። ቫዮላ ግን ኦሊቪያ ንዱክ ክትጸሎ ስለ ዝደለየት ሰላም ከማን ከይበለታ እወ ሓቂ ኸለኺ ኣብቲ ፌስቲቫል ምስ ዱክ ይሰዓዓም ነይረ ከማን ዱክ ምስዓም ከማን ኣይክእልን ኢላ ትዛረብ። ኦሊቪያ ኸኣ ሓቃ ከም ዘላን ትማሊ ምስኡ ናብ ሬስቶራንት ዝኸደት ከማን ትፈትዎ ኮይና ዘይኮነስ ንዓርኩ ሳባስቲያን ስለ ትፈትዎ ከተቕንኦ ኢላ ከም ዝኾነት ትነግራ። ቫዮላ ድማ ዘረባኣ ምስ ሰምዐት በዚ እንዳተሓጐሰት ንኦሊቪያ ንሳባስቲያን ትፈትዎ እንተኾይና ድሕሪ ሕጂ ስምዒታ ክትሓብእ ከም ዘይብላን ከማን ምስኡ ፍቕራዊ ህይወት ክትጅምር ከም ዘለዋን ተተባብዓ። ኦሊቪያ እውን ብወገና ብናይ ቫዮላ ሓሳብ እንዳተሓጐሰት ድሕሪ ሕጂ ከምኡ ክትገብር ከም ዝሓሰበት ትነግራ። ክልቲአን እንዳተዘራረባ ከለዋ ሞኒካ ናብቲ ሽቓቕ ትመጽእ እሞ
ብዛዕባ ሰባስቲያን ክዛረባ ከለዋ ሰሚዓተን ንኦሊቪያ ሰባስቲያን ኣፍቃሪኣ ከም ዝኾነን ምስኡ ፍቕራዊ ህይወት ንኽጅምር ከማን ክትሓስብ ከም ዘይብላን ትነግራ። ኦሊቪያ ከዓ ንሰባስቲያን ኣፍቂራቱ ስለ ዘላ ምሳኺ ደኣ ኣብቲ ሬስቶራንት ዶ ይተፈላለየን። ስለዚ ድሕሪ ሕጂ ኣፍቃሪዮ ኢልክ ከማን ከይትዛረብ ትብላ። ኣብዚ ግዜ እዚ ሞኒካ ብዘረባኣ ሓሪቓ ትደፍኣ እሞ ክልቲአን ግባእሳ ይጅምራ። ቫዮላ ድማ ንኦሊቪያ ክትሕግዝ ስለ ዝደለየት ኣብ ልዕሊ ሞኒካ ኮይና ከተውድኻ ትፍትን። ከምዚ እንዳገበረ ከለዋ ድማ ሓንቲ ሰበይቲ ናብአን ትመጽእ እሞ በቲ ተግባረን ብጣዕሚ ሓሪቓ እዚ ናይ ጓል ባህሪ ከም ዘይኮነን ድሕሪ ሕጂ ከማን ከምዚ ክገብራ ከይጸንሓ ነጊራ ተጠንቅቐን። ንጽባሒቱ ንግሆ ኣብ ቤት ትምህርቶም መልካም ናብቲ ዳይሬክተር ኸይድ እሞ ነቲ ዳይሬክተር ንዝሓለፈ መዓልትታት ንሰባስቲያን ከም ዝተኸታተሉን ከምኡውን ገለ ጸገም ከም ዘለዎ ከም ዘስተባህለን ይነግሮ። እቲ ዳይሬክተር ከዓ ንመልከም እንዳሰምዑ ከሎ ቫዮላ በቲ ናይ ጓል ድምጻ ገይራ ምስ ኣዲኣ እንዳተዛረበት ብጥቕኦም ትሓልፍ። መልከምን እቲ ዳይሬክተርን ድማ በዚ ዝሰምዕዎ ነገር ብጣዕሚ ይግረሙ። ኣጋምሸት ምስ ኮነ እቲ ሓቀኛ ሰባስቲያን ካብቲ ኸይድዎ ዝነበረ ናብ ቤት ትምህርቱ ይምለስ እሞ ካብ ታክሲ ኣቑሑቱ እንዳውረደ ከሎ ድማ ኦሊቪያ ብርሑቕ ሪኣቶ እንዳጎየየት መጺኣ ትስዕሞ። ፍቕራ ክትገልጸሉ ሓሲባ ስለ ዝነበረት ድማ ገጹ ኸማን ከይረኣየቶ ምስኡ ክትከውን ከም ዝተዳለወት ነጊራቶ ቀልጢፋ ካብቲ ቦታ ትኸይድ። ሰባስቲያኑን ብወገኑ እንታይ ይኸውን ከም ዘሎ ዋላ እኳ እንተዘይተረድኦ እታ ዝሰዓመቶ ጓል ግን ብጣዕሚ ጽብቕቲ ከም ዝኾነት ስለ ዝረኣየ ብሓሳባ ይሰማማዕ። እዚ ኩሉ ክኸውን ከሎ ግን ዱኩን ብርሑቕ ኮይኑ ንኽልቲኦም ይሪኦም ስለ ዝነበረ እቲ ዝኣመኑ ዓርኩ ነታ ዝፈትዋ ጓል ይስዕማ ከም ዘሎ ስለ ዝተረድኦ ብጣዕሚ ሓሪቑ ናብ ክፍሉ ይኸይድ። በቲ ሓደ ወገን እውን ሞኒካ ናብ ገዛኣ ኸይዳ ናብ ቴሌፎና ተሰዲዱ ዝነበረ ናይ ድምፂ ሜሴጅ ምስ ሰምዐቶ ሰባስቲያን ኮይኑ ጸኒሑ ንቑሩብ ግዜ ናብ ለንደን ከይዱ ከም ዝነበረ ይነግራ። ሞኒካ ድማ ነዚ ምስ ሰምዐት ንሰባስቲያን ንኽትረኽቦ ናብቲ ቤት ትምህርቱ ትኸይድ። መልከም ድማ ብወገኑ ብዛዕባ ሰባስቲያን ምጽንዑ ይቕጽል እሞ ኣብ ሓደ ናይ ቀደም ናይቲ ቤት ትምህርቲ ፋይል ሰባስቲያን ማንቲ ሓፍቲ ከም ዘላቶን ናይ ክልቲኦም ስእሊ ሪኡ ድማ ብጣዕሚ ከም ዝመሳሰሉ ተረዲእዎ እታ ንብዙሕ ግዜ ሰባስቲያን መሲላ ናብቲ ቤት ትምህርቲ ትመጽእ ዝነበረት ንሰባስቲያን ማንቲ ሓፍቱ ቫዮላ ከም ዝኾነት ይፈልጥ። ቫዮላ ከዓ እንታይ ከም ዘጋጠመ ስለ ዘይፈለጠት ናብ ክፍላ ኸይዳ ምስ ዱክ ክትዘራርብ ትፍትን። ዱክ ግን ነታ ዝፈትዋ ጓል ሰባስቲያን ክስዕማ ከሎ ስለ ዝረኣየ በዚ ሓሪቑ ንቫዮላ ድሕሪ ሕጂ ክሪኣ ኸማን ከም ዘይደሊ ይነግራ። ቫዮላ ከዓ እንታይ ኮይኑ ኸማን ከም ዝሓርቕ ዘሎ ስለ ዘይተረድኣ ተሓቶ። ንሱ ድማ ዓንተቦይ ንኦሊቪያ ሚስቲ ስዕማ ነይርካ ኢሉ ሓሪቑ ይዛረቦ። ቫዮላ ብወገና ሕጂ እውን እንታይ ይብል ከም ዘሎ ዋላ እኳ እንተዘይተረድኣ ብዘረብኡ ስለ ዝሓረቐት ግን ካብ ቀደሙ እውን ኦሊቪያ ትፈትዎ ከም ዘይነበረት ቅድሚ ትማሊ ከም ትፈትዎ ተመስል ዝነበረት ከማን ነቲ ንሳ ትፈትዎ ወዲ ኸተቐኒ ኢላ ከም ዝኾነት ትነግሮ። ዱክ ድማ ነዚ ምስ ሰምዐ ብዘረባኣ መሊሱ ስለ ዝሓረቐ ንቫዮላ ካብቲ ክፍሊ የውፅኣ። ድሕሪ ቁሩብ ሰዓታት ሞኒካ ንሰባስቲያን ደልያ ናብ ናይ ዱክ ክፍሊ ትመጽእ። ዱክ ድማ ነቲ ማዕጾ ከፊቱ ንሰባስቲያን ከም ዝደለየት ምስ ፈለጠ ናይ ቫዮላ ሞባይል ኣብቲ ገዛ ስለ ዝነበረት ሞባይሉ ኸማን ኣብዚ ገዲፍዋ ኸይዱ ኢሉ ናይ ሰባስቲያን መሲላቶ ንሞኒካ ይባ። ሞኒካ ግን እታ ሞባይል ናይ ቫዮላ ከም ዝኾነት ስለ ትፈልጥ እዚ ኩሉ ግዜ ከም ሰባስቲያን መሲላ ተቐርባ ዝነበረት ቫዮላ ከም ዝኾነት ይርድኣ። ኣብ ከምዚ ዓይነት ኩነታት ኮላ ድማ መልከም ናብኣ ይመጽእ እሞ ንሱ እውን ናይ ቫዮላ ምስጢር ከም ዝፈለጠ ይነግራ። በቲ ሓደ ወገን ቫዮላ ኣብ ደጉ ኮፍ ኢላ ኮላ ኢኑስ ናብኣ መጽያ እንታይ ከም ዝኾነት ትሓታ። ቫዮላ ድማ ዱክ ካብ ክፍላ ከም ዝሰጎጋ ምስ ነገረታ ኢኑስ ንሎማዓንቲ ምሸት ኣብ ናታ ክፍሊ ክትሓድር ከም ትኽእል ትነግራ። ቫዮላ እውን ኣማራፂ ስለ ዘይነበራ ብሓሳባ ትሰማማዕ። በቲ ሓደ ወገን ሰባስቲያን ክፍሉ ደልዩ ክረኽቡ ከሎን ዱክ ደቂሱ ስለ ዝነበረ ከዓ ቀሲሉ ናብቲ ክፍሊ ክኣቱ ከሎን ንሪኦ። ንጽባሒቱ ንግሆ ናይ ኩዕሾ ፀወታ ስለ ዝነበሮም ዱክ ብንግሁ ተሲኡ ካብቲ ክፍሊ ይወፅእ። በቲ ሓደ ወገን ድማ መልከምን ሞኒካን ናብቲ ዳይሬክተር ከይዶም ብዛዕባ ቫዮላ ዝፈለጥዎ ነገር ኩሉ ይነግርዎ። እቶም ካልኦት ንዱክ ኣዕርኽቱ ድማ ንሰባስቲያን ኩዕሾ ንኽጻወት ካብ ድቃሱ የተስእዎ እሞ ሰባስቲያን ከዓ ካብ ዓራቱ ተሲኡ
ነቲ ንቫዮላ ዝተዋህባ ማልያ ሒዝዎ ይኸይድ። ቫዮላ ግን ብንግህኡ ስለ ዘይተሰአት እንዳጎየየት ናብታ ወዳት ክዳኖም ዝቕይሩሉ ትኸይድ። እንተኾነ ግን ማልያ ስለ ዘይጸንሓ መን ወሲድዎ እንዳበለት ናብ ሜዳ ትወፅእ። ንሓዋ ሳባስቲያን ምስ ረኣየቱ ድማ ከም ዝተመልሰ ተረዲእዋ ስቕ ኢላ ኮፍ ትብል። ንቫዮላ ኣቦኣን ኣዲኣን ድማ ሳባስቲያን ከም ዝፃወት ስለ ዝሰምዑ ኣብቲ ናይ ተዓዘብቲ ኮፍ መበሊ ብሓንሳብ ኮፍ ክብሉ ከለውን ኣብ ነዊሕ ግዜ ስለ ዝተራኸቡ እውን ከመይ ከም ዘለዉ ተሓታቲቶም ነቲ ፀወታ ምርኣዮም ይቕፅሉ። ኣብዚ ግዜ እዚ እቲ ፀወታ ንኽጅመር እቲ ዳኛ ነቶም ካፒታናት ሰላም ክበሃሃሉ ዋላ እኳ እንተነገሮም ዱክን ጀስቲንን ግን ቅድሚ ሕጂ ተዋኢሶም ስለ ዝነበሩ ስቒሎም ተጠማሚቶም ነናብ ጋንትኦም ይምለሱ። ከምኡውን ክልቲኦም ነንጋንትኦም ሎማዓንቲ ክንስዕር ኣለና ኢሎም የተባብዕዎም። እቲ ፀወታ ምስ ተጀመረ ሳባስቲያን ኩዕሾ ብዙሕ ስለ ዘይክእል ብዙሕ ግዜ ክሕደግ ከሎ ንሪኦሞ። በዚ ድማ ዱክ ብጣዕሚ ይሓርቕ። ኣብ መንጎ ፀወትኦም ግን ዳይሬክተር መፂኡ ነቲ ፀወታ የቋርፆሞ። ከምኡውን ኩሎም ክፈልጥዎ ዘለዎም ሓደ ሓቂ ከም ዘሎ ተዛሪቡ ንኹሎም ሳባስቲያን ጓል ከም ዝኾነ ይነግሮም። ሳባስቲያን ግን ክሳብ ሕጂ ዝኸውን ዘሎ ነገር ስለ ዘይተረድኦ ነቲ ዳይሬክተር ከም ዝተጋገየ ምስ ነገሮ እቲ ዳይሬክተር ድማ ተጋጊ እንተኾይነ እስከ ንኹላትና ወዲ እንትኾንካ ርኤና ይብሎ። ሳባስቲያን ድማ ወላ ሓንቲ ከይመሰሎ ቁንጡኡ ውፂኡ ንኹላቶም ይርእዮም። እቲ ዳይሬክተር ድማ ካብ መጀመርቱ እውን ንቆልዑ ክሰማዕ ኣይነበረንን ኢሉ ንመልከም በቲ ሒዝዎ ዝነበረ ስፒከር ገይሩ ድሕሪ ሕጂ ትዛረቡ ነገር ኣረጋጊፅካ ተዛረብ ይብሎ። ብድሕሪዚ እቲ ኣሰልጣኒኦም ፀወቶም ንኽቕፅሉ ይነግሮም እሞ ምፅዋቶም ይቕፅሉ። እቲ ፀወታ ቅድሚ ምቕፃሉ ግን ሞኒካ ናብኡ መፅያ ይቕረ ንኽብለላ ተሓቶ። ንሱ ግን ኣሕሪቓቶ ስለ ዝነበረት ከም ዝተፈላለዩ ነጊርዋ ምፅዋቱ ይቕፅል። እንተኾነ ግን ሳባስቲያን ብዙሕ ግዜ ይሕደግ ስለ ዝነበረ በዓል ዱግ ሓንቲ ጎል ኣትያቶም ክምርሑ ይጅምሩ። ብድሕሪዚ ዕረፍቲ ኣኺሉ ኩላቶም ካብ ሜዳ እንዳወፁ ከለዉ ቫዮላ ንሳባስቲያን ስሒባ ናብ ሓደ ቦታ ተወስዶሞ ንሱ ናብ ለንደን ከይዱ ከሎ ኩሉ ዝገበረቶ ነገር ነጊራ ተረድኦ። ሳባስቲያን ድማ ኩሉ ነገራት ምስ ተረድኦ ከማን ኣነ ሎማዓንቲ ኩዕሾ ክፃወት ይሓሰብኩን ነይረ። ዝፃወተሉ ዘለኹ ምኽንያት ነታ ትማሊ ዝሰዓመቶ ጓል ንኽረኽባ ኢሉ ከም ዝኾነ ይነግራ። ቫዮላ ድማ ነዚ ምስ ሰምዐት ዱክ ትማሊ ምሸት ብዛዕባ ምንታይ ይዛረብ ከም ዝነበረ ተረዲእዋ እታ ትማሊ ዝሰዓመቶ ጓል ኦሊቪያ ከም ትበሃል ነጊራቶ። ሕጂ ግን ማልያኻ ሃበኒ ኢላቶ ነቲ ማልያ ጌራ ምስቶም ተፃወቲ ናብቲ ሜዳ ተኣቱ። ቅድሚ ሕጂ ብዙሕ ግዜ ተለማሚዳ ስለ ዝነበረት ድማ ጽቡቕ ክትፃወት ኮላ ንሪኣ። ይኹን እምበር እቲ ናይ ህንፀሮም ጋንታ ቦርቴለ ጀስቲን ስለ ዝነበረ ብዙሕ ሽት ዋላ እኳ እንተፈተኑ ጎል ምእታዊ ይኣብዮም። ኣብ መወዳእትኡ ግን ዱክ ተዓዊቱ ሓንቲ ጎል የእቱ። በዚ ድማ እቲ ፀወታ ሓደ ብሓደ ኮይኑ ዝተመጣጠነ ፀወታ ክፃወቱ ይጅምሩ። እንተኾነ ግን ኣብዚ ግዜ እዚ ዱክ ነታ ኩዕሾ ሒዝዋ እንዳኸደ ከሎ ቫዮላ ብጎኑ ኮይና ክህባ ዋላ እኳ እንተተዛረበት ዱክ ግን ምስኣ ሓሪቑ ስለ ዝነበረ ባዕሉ ከሽክዕ ፈቲኑ ተሓዲጉ ናብኦም ሓንቲ ጎል ተኣትዎም። ኩሎም እቶም ተፃወቲ ከዓ ናብ ዱክ ከይዶም በቲ ዝገበሮ ነገር ሓሪቖም ይዛረብዎ። ቫዮላ እውን ናብኡ ከይዳ ንምንታይ ከም ዝሓረቐ ከም ዝተረድኣን ብዛዕባ እቲ ናይ ትማሊ ምሸት ድማ ድሕሪ ፀወታ ከም ተረድኦን ሕጂ ግን ክስዕሩ መታን ብሓንሳብ ክፃወቱ ከም ዘለዎም ትነግሮ። ዱክ ከዓ ብሓሳባ ይሰማማዕ። ኣብዚ ግዜ እዚ ጀስቲን ናብኡ መፂኡ ንእሽተይ ሓሪቑ ስለ ዝረኣዮ መሊሱ ከሕርቆ ይፍትን። ዱክ እውን ብዘረባ ናይ ጀስቲን ብጣዕሚ ሓሪቑ ምስኡ ክበኣስ ይጅምር። ኣሰልጣኒኡ ኣብ ጥቕኡ ስለ ዝነበረ ግን ቀልጢፉ መፂኡ ይተዓርቆም። ነቲ ፀወታ ክቕፅልዎ እንዳተዳለዉ ከለዉ ድማ ኦሊቪያ ናብ ቫዮላ መፂያ ሳባስቲያን ስለ ዝመሰላ ደሓን ዲኻ ኢላ ተሓቶ። ዱክ ግን ነዚ ምስ ረኣየ መሊሱ ይሓርቕ እሞ ቫዮላ ከተረጋግኦ ኢላ ኣብ መንጎኣን ኣብ መንጎ ኦሊቪያን ወላ ሓንቲ ርክብ ከም ዘየለ ትነግሮ። ኦሊቪያ ነዚ ምስ ሰምዐት ትማሊ ምሸት ንሳባስቲያን ስዒማቶ ስለ ዝነበረት ሕማቕ ይስምዓ። ቫዮላ ድሕሪ ሕጂ መንነታ ሓቢኣ ክትቅፅል ከም ዘይትኽእል ተረዲእዋ ንዱክ ብጣዕሚ ከም ተፍቅሮ ትነግሮ። ኩሎም ኣብቲ ከባቢ ዝነበሩ ሰባትን ዱክን ድማ ብዘረባ ተገሪሞም እንታይ ማለት ክዩ ኢሎም ይሓትዋ። ንሳ እውን ነቲ ኣብ ገጻ ዝነበረ ፀጉሪ እንዳልዓለት እዚ ኩሉ ግዜ ምስኦም ከም ወዲ መሲላ ኩዕሾ ትፃወት ዝነበረት ንሳ ትመሃረሉ ዝነበረት ቤት ትምህርቲ ኩዕሾ ካብ ምፅዋት ስለ ዝኸልከልዋ
ኣብ ልዕሊኦም ሕነ ንኽትፈዲላ ከም ዝኾነትን እንተኾነ ግን ብድሕሪኡ ከይተረድኣ ንዱክ ከም ዘፍቀረቶ ትነግሮም። ከምኡውን ሕጂ ዋላ እኳ ጓል ምዃና እንተፈለጠ ኣብ ልዕሊ እቶም ናይ ቀደም ቤት ትምህርታ ሕነ ንኽትፈዲ መታን ኩዕሾ ንኽጻወት ንኽፈቕደላ ትሓቶ። ዱኩን ይፈቕደላ እሞ ጸወቶኦም ክጅምሩ ይኸዱ። እንተኾነ ግን ኣብዚ ግዜ እዚ እቲ ናይ ቀደም ቤት ትምህርታ ኣሰልጣኒ ጓል ምስ ወዳት ክትጻወት ኣይትኽእልን ኢሉ ምስ ተዛረበ ንዱክ ኣሰልጣኒኡ ናቡ ቐሪቡ ብጾታ ፈላሊኻ ነዋልድ ኩዕሾ ካብ ምጽዋት ስለ ዝኸልከልካየን በዚ ክትክሰስ ስለ ትኽእል ኣፍካ እንተሓስካ ይሕሸካ ይብሎ። ብድሕሪ እዚ እቲ ጸወታ ቐጺሉ ቫዮላ እንዳሽከዐቶም ኮላ ሓደ ካብቶም ተኸላኸልቲ ሃሪሙዮ ድቓሞ በዚ ፍሪኪክ ይወሃባ። ቫዮላ ኸኣ ነታ ፍሪኪክ ንኽታርማ እንዳተዳለወት ኮላ ጀስቲን ከተእቱ ከምዘይትኽእል እንዳተዛረበ ከሽርሽራ ይፍትን። ቫዮላ ግን ኣብ ልዕሊ ጀስቲን እውን ሕነ ስለ ዝነበራ ነታ ኩዕሾ ጽቡቕ ጌራ ተሃርማ። ይኹን እምበር ጀስቲን ነታ ኩዕሾ ነጢሩ ይመልሳ። ኣብዚ ግዜ ዝዱክ ነታ ኩዕሾ ብቴስታ ገይሩ ንቫዮላ ይህባ እሞ ቫዮላ ኸኣ ካልኣይ ዕድል ረኺባ ጎል ተእትዋ። በዚ ድማ ኩሎም ክሕጐሱ ከለውን ኣቦኣን ኣዲኣን ከማን ከይተረፉ ክተሓኻኸፉ ከለውን ንሪኦም። ጀስቲን ከኣ ጓል ስለ ዘእተወትሉ ብጣዕሚ ይሓርቕ። በቲ ሓደ ወገን ንቫዮላ ኣቦኣን ኣዲኣን ብናይ ጓሎም ክእለት ተሓጒሶም ንጓሎም የተባብዕዋ። ዋላ ሰባስቲያን ማዕረ ክንድዚ ከም ትኽእል ምስ ረኣየ ብኽእለታ ተገሪሙ ይሓቕፋ። ቫዮላ ድማ ንሰባስቲያን ምስ ኦሊቪያ ተላልዮሞ ክልቲኦም ተተሓሒዞም ይኸዱ። ኣብዚ ግዜ እዚ ቫዮላ ምስ ዱክ ክትዛረብ ዋላ እኳ እንተፈተነት ንሱ ግን ወላ ሓንቲ ኸይበላ ገዲፍዋ ይኸይድ። ናይ ምሸት ምስ ኮነ እቲ ሓቀኛ ሰባስቲያን ናብ ክፍሉ ኣትዩ ንዱክ ሓደ ህያብ ገዲፍሉ ይኸይድ። እቲ ህያብ ድማ ጽባሕ ንቫዮላ ኣዲኣ ተዳልዎ መደብ ስለ ዘሎ ናብኡ ንኽመጽእ ዝዕድም ደብዳቤ ነይሩ። ንጽባሒቱ ኩላተን ኣዋልድ ጽቡቕ ክዳውንቲ እንዳገበራ ነቲ መደብ ክዳልዋ ከለዋ ቫዮላ ግን ዱክ ብዘይ ምምጽኡ ሓሪቓ ስለ ዝነበረት ክዳና ኸማን ከይቀየረት ስቕ ትብል። ኣብዚ ግዜ እዚ ፖል ናብኣ መጺኡ ምስኣ ናብ መድረኽ ዝወፅእ ሰብ እንተሲኢና ምስኡ ክትከውን ከም ትኽእል ይነግራ። ቫዮላ ግን ምስ ዱክ ጥራይ ክትወፅእ ስለ ዝደለየት ገዲፋቶ ናብ ደገ ትወፅእ። ኣብ ደገ ኾይና በይና እንዳሓሰበት ኮላ ድማ ሓደ ሰብ ብቕድሚኣ ክመጽእ ይጅምር። ቫዮላ ኸኣ ዱክ መሲልዋ ስለ ዝመጸኻ ብጣዕሚ ተሓጒሰ ትብሎ። እንተኾነ ግን እቲ ዝመጸ ሰብ ናይቲ ቦታ ዋርድያ ኾይኑ ይጸንሕ። ቫዮላ ነዚ ምስ ረኣየት መሊሳ ሓሪቓ ካብቲ ቦታ እንዳኸደት ኮላ ዱክ ብድሕሪኣ ከም ዘሎ ትርኢ። ከም ዝመጸ ምስ ረኣየት ድማ እንዳሰሓቐት ንምንታይ ከም ዝመጸ ተሓቶ። ንሱ ኸኣ ንዓርኩ ሰባስቲያን ስለ ዝናፈቖ ክሪኦ ኢሉ ከም ዝመጸ ይነግራ። ኣብዚ ግዜ እዚ ቫዮላ መንነታ ስለ ዝሓበአትሉ ይቕረ ንኽብለላ ተሓቶ። ንሱ ግን ይቕረበለለይ ከማን ክትብሎ ከም ዘይብላን ከምኡ ኢላ እንተዘይተቐርቦ ነይራ ማዕረ ክንድዚ ክፋለጡ ከም ዘይክእሉን ብኸምኡ ዓይነት ኣጋጣሚ ስለ ዝተፋለጡ ድማ ደስ ከም ዝበሎን ጥራይ ድሕሪ ሕጂ ናብ ወዲ ትቀየር ኢሉ እንዳሰሓቐ ይነግራ። በዚ ድማ ክልቲኦም ስለ ዝተረዳድኡ ተተሓሒዞም ናብቲ መደብ ይኣትዉ። ብድሕሪ እዚ እቲ መደብ ይጅምሩ እሞ ኩላቶም መምስ ኣፍቃሪቶም ኮይኖም ናብቲ መደብ ክኣትዉ ከለዉ ንሪኦም። ኣብ መወዳእትኡ ድማ ዱክን ቫዮላን ምስ ተጸውዑ ክልቲኦም ብሓንሳብ ኮይኖም ናብቲ መደብ ይኣትዉ። እቲ ኩሉ ዝዕዘብ ዝነበረ ተዓዳሚ ድማ ንኽልቲኦም የጠቕዐሎም። ኩሎም ደቂ ክላስ ብሓንሳብ ኮይኖም ከኣ ደስ ዘብል ምሸት ይሕልፉ። ንጽባሒቱ ቫዮላ ምስ ዱክን ምስ ደቂ ጋንትኡን ኮይና ኩዕሾ ክትጻወት ኮላ ርኢና ፊልምና ኣብዚ ትውዳእ። ዝኸበርኩም ተኸታተልቲ ናይዛ ፊልም ሺኢዝ ዘማን ኣብዚ ትውዳእ። ነዛ ፊልም እንተፈቲኹማ ላይክ ምግባርኩም ኣይትረስዑ። ከምኡውን ነዛ ቻነል ሓደሽቲ እንትኾንኩም ሳብስክራይብ ግበሩ። ንሕጂ ግን ክሳብ ካልእ መዓልቲ ብኻልእ ኣዘናጋዕን መሳጥን ፊልም ንራኸብ። ብደሓን ጽንሑ።